ሰላም ሰላም፣ ኣብ ውሽጢ ሃገር ከምኡ እውን ኣብ ኩሉ ኩርናዓት ዓለም ዘለኹም ኤርትራውያን። ስመይ ዳንኤል ኣለሙ ካብ ደቡብ ኣፍሪቃ እዩ። ቅዋምና ሰረት ፍትሕን ህላዌናን እዩ፣ ክነተግብሮ ድማ ኢና። ሃገራዊ ቅዋምና ኣብ ዓንቀጽ 32 ስልጣንን ዕማማትን ሃገራዊ ባይቶ ብዝምልከት ነዚ ዝስዕብ ትሕዝቶ ሒዙ ንረኽቦ። ዓንቀጽ 32፣ ስልጣንን ዕማማትን ሃገራዊ ባይቶ። ንኡስ ዓንቀጽ 1፣ ብመሰረት ናይዚ ቅዋም እዚ ድንጋጌታት፣ ሀ፣ ሃገራዊ ባይቶ ንሰላምን ርግኣትን ምዕባለን ፍትሓዊ ኣመሓዳድራን ኤርትራ ዘገልግሉ ሕግታትን ውሳኔታትን የውጽእ። ለ፣ ብመሰረት እዚ ቅዋም እዝን ሃገራዊ ባይቶ ዘውጽኦ ሕጊ ብዘፍቅዶ መሰረትን እንተዘይኮይኑ፣ ኣብ ኤርትራ ዝኾነ ሰብ ወይ ኣካል ሓይሊ ሕጊ ዘለዎ ውሳነ ክወስድ ኣይክእልን። ንኡስ ዓንቀጽ 2፣ ሃገራዊ ባይቶ ብዕላማታትን መትከላትን ቅዋም ክቕየድን ንምዕዋቱ ክሰርሕን ግዴታ ኣለዎ። ንኡስ ዓንቀጽ 3፣ ሃገራዊ ባጀት ምጽዳቕን ናይ ግብሪ ሕጊ ምውጻእን ስልጣን ሃገራዊ ባይቶ ይኸውን። ንኡስ ዓንቀጽ 4፣ ሃገራዊ ባይቶ ኣህጉራዊ ስምምዓት የጽድቕ። ንኡስ ዓንቀጽ 5፣ ሃገራዊ ባይቶ ለቓሕ መንግስቲ የጽድቕ። ንኡስ ዓንቀጽ 6፣ ሃገራዊ ባይቶ ኩነተ ሰላምን ኲናትን ከምኡውን ኣዋጅ ህጹጽ ኩነታት የርግእ። ንኡስ ዓንቀጽ 7፣ ሃገራዊ ባይቶ ኣፈጻጽማ ሕግታት ናይ ምቁጽጻር ስልጣን ኣለዎ። ንኡስ ዓንቀጽ 8፣ ሃገራዊ ባይቶ ብፍጹም ብዝሒ ድምጺ ካብ ኣባላቱ ን5 ዓመት ፕረዚደንት ይመርጽ። ንኡስ ዓንቀጽ 9፣ ሃገራዊ ባይቶ ብመሰረት ዓንቀጽ 41 ንኡስ ዓንቀጽ 6 ህን ለን ሐን ብክልተ ሲሶ ድምጺ ንፕረዚደንት ቅድሚ ናይ ስልጣን ዕድሚኡ ምእካሉ ካብ ስልጣን ከውርዶ ወይ ከውርዶን ክኸሶን ይኽእል። ንኡስ ዓንቀጽ 10፣ ሃገራዊ ባይቶ ብመሰረት እዚ ቅዋም እዚ ሽመት የጽድቕ። ንኡስ ዓንቀጽ 11፣ ሃገራዊ ባይቶ ጥርዓን ህዝቢ ዝምርምር ቀዋሚ ኮሚቴ ይመዝዝ። ንኡስ ዓንቀጽ 12፣ ሃገራዊ ባይቶ ቅዋማዊ መዝነቱ ኣብ ግብሪ ንምውዓል ኩሉ ዘድሊ ዘበለ ውሳኔታት ከሕልፍን ስጉምቲ ክወስድን ቀዋምን ግዝያውን ኮሚቴታት ክመዝዝን ይኽእል። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እዚ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና። የቐንየለይ።